ሄሎ? ብመልሓሳ ከንፈራ እንዳተርከሰት። እወ። እወ ኣነ እየ። ሮዛ? እወ መን ኢኺ? እንታይ ኮይነ? እወ። ናብቲ ስልኪ ተደፊኣ ተሰቕሲቓ ነበረት። እቲ መራኸቢ ኣብ ኢዳ ምስ ሓዘት፣ ሕማቕ ኣጋጣሚ ትምኒታ ከም ደበና ክብተን፣ ኣብ ክንዲ መርዓ ሓዘን፣ ብዕርኽቲ ተዓጂባ ብዕልልታ ተሰንያ፣ ኢድ ዳንኤል ሒዛ ካብ ገዛ ክንዲ ምውጻእ፣ ሮዛ ዝሓዘ ጸሊም ሳንዱቕ ቀቅድሚኣ ክኸድ ተርኣያ። ብድድ ኢላ ትገብሮን ትሓስቦን ጠፍኣ። መሊሶም እቶም ቃላት ተደጋገምዋ። ሮዛ ብመኪና ሓደጋ ሆስፒታል ኣትያ። ብዙሕ ሻዕ ደጋገመቶም። እቶም ቃላት ንሳቶም እዮም። ሓጸርትን መረርትን። ብሓንሳብ ናይ ብርሃነ ቁጽሪ ስልኪ ተራእይዋ። እወ ናቱ፣ ናይ ሓድሽ ፍቕረኛኣ ሮዛ። ሰዓታ ጠመተት። ሓጻር ኣብ ቁጽሪ 4፣ ነዊሕ ኣብ ቁጽሪ 10 የመልክታ ኣለዋ። ይኸፍእ ክብሎ ብሰንኪ ዕግርግር ኣዲስ ኣበባ ዩኒቨርሲቲ ብምዕጻዉ ኣስመራ ምስ ስድርኡ ተቐሚጡ ኣሎ። እቶም ዝሓለፉ ዓመታት ዝዝክሮም ብመሐጎሳይነቶም ደሚቖም ዘይኮነስ ብመሕዘናይነቶም ደቢዞም እዮም ዝረኣይዎ። ዋላ እታ ናይ ሎሚ ዘለዋ እዋን። ብርሃነ ሓደ ሕልመይ ይብሎ ጋህዲ ንቕድሚት ደቂ ሰባት ዘይነብዑላ፣ ዘይሽጎርላ ዓለም ንኽትመጽእ ይምነ። ግን ካብ ሎሚ ንጽባሕ ሓንጎፋይ ኢሉ ይቕበላ። ንሳ ግን ካብ ትማሊ ገዲዳ ትጸንሖ። ዕለቱ ሰንበት ከባቢ ባርጅማ ብዕምባባታት ዝማዕረገ ቪላ ገዛ፣ ክልተ ማዕጾ ዘለዎ ገፊሕ ካንሸሎ ናይ መኪና መእተዊ፣ ናይ ሰብ መእተዊ። እቲ ካንሸሎ ወሰና ወሰኑ ብዕምባባ ዝማዕረገ፣ ማእከሉ ብወይኒ ዳስ ዝተሰርሓሉ ሓልሓሊፉ ኩክ ሜስ ጽጌረዳ ዘለዎ ማዕርገኛ ገዛ። ኣብ ውሽጢ ብዙሕ ወኻዕኻዕ ሰሓቕ ሙዚቃ። ካንሸሎ እትው ምስ በልካ፣ ኣብ በሪ እቲ ገዛ ብሰለስተ ቋንቋ፣ ጽቡቕ በዓል ልደት ንሪታ ፍራንኮ። Happy birthday for ሪታ ፍራንኮ። Buona nascita della ሪታ ፍራንኮ። ኣብ ውሽጢ ምስ ኣተኻ ዝተሸለመ ጽሕዲ፣ ብጫ ቆጽለዋይ ቀይሕ መብራህቲ ብልጭ ድርግም ብልጭ ድርግም ዝብል፣ በቲ ካልእ ኩርናዕ ኣብ ልዕሊ ነዊሕ ጠረጴዛ ዝተፈላለዩ ኬክ፣ ቶርታ፣ ብስኩት፣ ከረሜላ፣ ብዙሕ ዓይነት ፍራፍረ፣ ለስላሳ ተደርዲሮም ኣለዉ። ብኽልቲኡ ጸግዒ ተር ዝበሉ ወናብር፣ በቲ ሓደ ጸግዒ ውሱናት ኣወዳት ዝተቐመጥዎ፣ ብኣንጻር እቶም ኣወዳት ውሱናት ኣዋልድ ፊት ንፊት ተፋጢጦም ይረኣዩ ነይሮም። ንብርሃነ ኣብ ቀዳማይ ብርኪ መማህርቱ ዝነበረ ማርዮ ዝተባህለ ሓንፈጽ ዓርኩ እዩ ናብዚ ፓርቲ እዚ ዓዲምዎ። እቲ ገዛ ቀስ ብቐስ ብመናእሰይ ተመልአ። ሰዓት ልክዕ ሰዓት 8ን 2 ደቂቓን 30 ሰከንድን ትብል ነይራ። ሪታ ካብ ኮፍ መበሊኣ ተሲኣ ንእሽተይ ኣጻብዕታ ኣብ ስና ቀርቂራ ንየማን ጸጋም ብምርኣይ ንላዕሊ ቆላሕ ኢላ ዘረባ ጀመረት። ቅድሚ 17 ዓመት ኣብዛ ወርሒ እዚኣ፣ ኣብዛ ዕለት እዚኣ፣ ኣብዛ ሰዓትን ደቂቓን ሰከንድን እዚኣ፣ ኣብ ከተማ ኣስመራ ኣብዛ ገዛ እዚኣ ተወሊደ፣ ኢላ ክርቢት ኣልዒላ እቶም ኣብ ቶርታ ተሰኪዖም ዘለዉ ሸምዓ ምውላዕ ምስ ጀመረት፣ ኩሎም ኣጨብጨቡላ። ሃፒ በርዝደይ ዘመሩላ። ቶርታ ተቖሪሱ ተዓደለ። ኬክ፣ ብስኩት፣ ፍራፍረ፣ ለስላሳ ዞረ። ሙዚቃ ክቃላሕ ጀመረ። እቲ ዳንስ እውን ብሪታ ተኸፈተ። ብዙሓት ኣወዳት ኣዋልድ እናልዓሉ ክድንሱ ጀመሩ። ብርሃነ እዛ ፋንትኡ ሒዙ ይዕዘብ ነበረ። ብርሃነ ግን ክድንስ ተበግሶ ኣይነበሮን። ክልተ ሓደሽቲ ኣዋልድ ኣትየን ፊት ንፊት ኮፍ በላ። ሃንደበታዊ ቀዛሕታ ናይ ምድናስ ሸውሃቱ ተዓጽዩ ዝነበረ ክድንስ ደለየ። ናይ ዳንሲ ወልፊ ስለ ዝሓዞ ኣይኮነን፣ ኣብ ህይወቱ ቀዛሕ እትብሎ ጓል ኣንስተይቲ ንመጀመርያ ግዜ ስለ ዘጋጠሞ ነይሩ። ክደንስ ኢሉ ክሓታ ይደሊ። እምቢ እንተበለትኒኸ ውርደት እዩ ኢሉ ብኽብርኪ ስቕ በሊ ነብሲ ኢሉ ጥርቅም። ማርየ ተስእ ደንስ እናበለ ይጭቅጭቖ ነይሩ። ብርሃነ ግን ክድንስ ኣይደለየን። ብርሃነ ብውሽጡ ተጨነቐ። ከምቲ ንዓይ ቀዛሕ ዝበለትኒ ንዓኣኸ ቀዛሕ ኢለያ ዶ ይኸውን እናበለ ክሓስብ ጀመረ። ሓደ ወዲ መጺኡ ንኽትድንስ ሓተታ። ናብ ብርሃነ ቁሊሕ ኢላ ደስ ከይበላ ተሲኣ ከደት። ብርሃነ ከም ዝወነና ንምንታይ ቀደመኒ ኢሉ ሓረቐ። እታ ዝተጀመረት ሙዚቃ ክሳብ እትውዳእ ተሃወኸ። እታ ሙዚቃ ተወዲኣ ሮዛ ኮፍ ክትብል እንደገና ትደገም ስለ ዝተባህለት እቲ ወዲ ጎቲቱ ወሰዳ። ብርሃነ ብጣዕሚ ተባሳጭዩ ወጺኡ ክኸይድ ኣይጸልአን። እቲ ፓርቲ ክውዳእ እናተቓረበ እዩ። ብርሃነ ግን ክሳብ ሕዚ ኣይደነሰን። ሮዛ እውን ኩሉ ክድንስ እንታይ ኮይኑ ዘይድንስ ኢላ ዓይኒ ዓይኑ ትጥምት ነይራ። ናይ መጨረሻ ዳንሲ ስለ ዝኾነት ደቂ ኣንስትዮ ምስ ዝመረጾ ወዲ ክድንሳ ኣለወን ዝብል ድምጺ ሪታ ኣቃልሐት። ብርሃነ ተስፋ ቆሪጹ ድንን ኢሉ ናብ መሬት ምጥማት ጀመረ። ሃንደበታዊ ድምጺ ኣብ ቅድሚኡ ደው ኢላ ፍቓድካ እንተኾይኑ ንደንስ" ኢላ ኢዱ ትንክፍ ምስ ኣበለቶ መላእ ሰውነቱ ኮረንቲ ከም ዝተንከሮ ተዘዝ በሎ። ቅንዕ ኢሉ እንተረኣየ እታ ልቡ ሰሊባቶ ዘምሰየት ቆልዓ። ታሕጓስ፣ ድንጋጸ፣ ሕፍረት፣ ሰለስቲኦም ተፈራረቑ። እቲ ሙዚቃ ሴንቲሜንታል ኮይኑ ብዛዕባ ፍቕሪ፣ እቲ ዳንሲ ቀስታዊ ተሓቋቒፍካ ታንጎ ምድናስ። ብርሃነ ካብ ሕፍረት ዝተልዓለ ግንባሩ ረሃጽ ትፍትፍ በለ። እታ ሙዚቃ ትወዳእ ዶ ትጽናሕ ልቡ ኣብ ክልተ ተኸፈለ። እታ ሙዚቃ ከይተወደአት ሽማን ኣድራሻን ክሓታ ደለየ፣ ግን ብጣዕሚ ሓፈረ። ናብ እዝና ቀሪቡ ሕሹኽ ክብላ ደለየ፣ ግን ድፍረት ካበይ ይምጻእ? ኩሉ ሰብ ንዕኡ ዝጥምቶ ዘሎ መሰሎ። ሙዚቃ ህልም ልቡ ስውር፣ "ግራሴ ሲኞር" ኢላቶ ናብ ኮፍ መበሊኣ ኸደት። ፓርቲ ተጠቓሊሉ ኩሉ ነናብ ገዝኡ ተበተነ። ብቐዛሕታ ዝተወግአ ልቢ ብርሃነ ኣብ ህዋ ተንሳፊፉ ደው። ሕዚ ዶ ስማ ክሓታ? ወይ ተኸቲለያ ኸይደ ገዛኣ ክሪኦ? ወይ ናይ ገዛ ኣድራሻ ክሓታ ኢሉ እናተመናትአ ምስ ዓርካ ናብ መኪና እትው፣ መኪና ኣልዒላ ጭልጥ። ብርሃነ ኣብ ማእኸል ጎልጎል ደው። ማርየ ክሳብ ዝወፅእ ኣብ በሪ ተጸበዮ። ማርየ፣ "እሂ ብርሃነ፣ እንታይ ኮይንካ ዘይደነስካ ሎማዓንቲ?" "ደቂ ኣዲስ ኣበባ ዝመስላ ቆልዑ ግዳይ ገጠማኻን እየን" በሎ። "ኦ፣ ልበይ እባ ሰሊበን ኣውዒለን" በሎ ብርሃነ። "ኣየነይቲ ትኸውን ሰሊባትካ?" በሎ። "እታ ኣብ መጨረሻ ዘደነሰትኒ። ንሳማ ጽባሕ ሶኒ ኣብ ቤት ትምህርቲ ፔቴጎ ክትረኽባ ኢኻ" በሎ። ማርዮ ብመኪንኡ ኣብ ገዝኡ ኣብጺሕዎ ተመለሰ። ናይ ሎሚ ምሸት ሰንበት ግን ረኣይ እውን ብትምኒት ዝኽረኽቦ እየ ዘይብሎ ነገር እንዳረኣየቶ እያ ኣምስያ። ናብ ገዝኡ ክኣቲ ብታሕጓስ ሰኺሩ፣ ድራር ከይዘከረ፣ ክዳውንቱ ከየውፅአ ኣብ ዓራት ደቂሱ ቅድሚ 1 ሰዓት ዝተፈለያ ሮዛ ብሓሳብ ኣርኪቡ ጨበጣ። ደጋጊሙ እውን ክዳውንቱ ኣጫነዎ። ሽታ ሮዛ ሕዚ እውን ኣብ ነብሱ ኣሎ። ዝተለኸየቶ ጨና ቀመምቲ ንሽዓ መዓልቲ ጥራሕ ተጨኒቖም ተጻቢቦም ንኽልቲኦም ጥራሕ ዝሰርሕዎ መሲሉ ተሰምዖ። እንዳሃፈፈ ዝጨንዎ ዘሎ ጨና ንሮዛ ዘኪሮም ናብ መትንታቱ እንዳደየቡ ብሰራውር ደም ዑደት እንዳገበሩ ልቡ ስጋዕ ዝፍንድእ ኣጨነቕዎ። ጎደናታት ኣስመራ ጨና ሮዛ ተቋዲሶም ኩሎም ኣቑጽልቲ ወርሒ ብዘዕረፈትሎም ብርሃን ደሚቖም ድንን ቅንዕ፣ ድንን ቅንዕ እንዳበሉ ሰናይ ፍቕሪ ክብሉ ተረኣይዎ። ድሙቕ ክውስታ ክምስ በለ። ቀጢን ድምፂ፣ ነዊሕ ሰሓቕ፣ ቡናዊ ጉርዲ ቀሚሽ፣ ጻዕዳ ሸሚዝ፣ ቦት ጫማ፣ ደማቕ ቀያሕ ሓጻር ተፈታዊት፣ ነዊሕ ጸጉራ ኣብ ኣፍ ደገ ቤት ትምህርቲ ፔቴጎ ንግሆ ሶኒ። ጭንቀት ዝተመልኦ ለይቲ ነይሩ ንብርሃነ። ደስ ከይበሎ እንተሓዲሩ ከይቆረሰ ኣንጊህኻ ናይ ምውጻእ ልምዲ ኣለዎ። ሶኒ እውን ጸጉሩ ከይሰንተረ ካብ ገዝኡ ከም ነገሩ ጸሊም ስረ ምስ ቀይሕ ሸሚዝ ተኸዲኑ ወጸ። ሓደ ሓሳብ ብልጭ መእሰሪ ከይገበረ ቀይር። እንደገና ካልእ ሓሳብ ቅልቅል ህልም። ብሓሳብ ተዋሒጡ እንዳኸደ ሓደ ድምፂ ካብ ዘለዎ ሓሳብ መንሲዑ ካብ ዘይተጋሃደ ነገር ናብ ጭብጢ ምስሊ ኣዕረፎ። ደው ኢሉ ናብቲ ድምፂ ዝመጸሉ ኣንፈት ጸጋም ገጹ መለሰ። ዘይተሓሰበ ኣጋጣሚ፣ ኣጋጢምዎ ዘይፈልጥ ኣጋጣሚ። ኣብ ዘለዎ ደው ብፍቕሪ ዝዝክራ ጓል እኮ የብሉን ብርሃነ። ብርሃነ ጓል ብዝረኣየሉ ቁጽሪ ኣይእዋኑን ዝብሉ ቃላት ደጊሙ እዩ ዝሓልፍ። መማህርቱ ኤርትራውያን ጀንዳርባ እዮም ዝብልዎ። ሎሚ ግን ነዚኣ ርእዩ ክሳገር መሓውሩ ምልዓል ኣብይዎ። ኣዒንቱ ካሊእ ነገር ጸልሚትዎ ኣብዛ ቆልዓ ዓረፈ። ንሳ እውን መሓዝኣ ሓደ ነገር ቅርብ ኢላ ምስ ነገረታ ናብ ብርሃነ ቁሊሕ በለት። ሓደ ኢዳ ነቲ ኣብ ግንባራ ሕልኽልኽ ዝብል ጸጉሪ እንዳጠርነፈት ብርሃነ ሰውነቱ ሓደ ነገር ጡቕ ኣበሎ። ነብሱ ሸለቖ። ክብልልል ጸረረር። ካብ ሕፍረት ዝተለዓለ ረሃጽ። ሽዑ ናይ ፔቴጎ ቤት ትምህርቲ ደወል ተደወለ። ምስ መሓዝኣ ተሓቋቒፈን ኣተዋ። ጸጉራ ብንፋስ ይብተን ነይሩ። ገጻ ምልስ እንተበለት ብርሃነ ኣይተንቀሳቐሰን ሓንሳእ ክምስ በለቶ። ዓብዪ ናይ ከንሸሎ በሪ ተዓጸወ። ክምስታ ብልጭ። ክምስታ ልቢ ዝሰልብ ክምስታ ብርሃነ ናይ መልክዕ ኣምላኽ ሰፈሩ ኣብ ጸጉሩ እዩ ዝብል ኣበሃል ኣለዎ። ሽሕ ጽብቕ ውዒላ እንተሓደረት ጸጉሪ ርእሳ ሓጺር ጓል መላእኽቲ ተመንዮም ዘይፈጠርዋ ጓል እያ ዝብል ግርም እምበኣር። ነዊሕ ጸጉራ ኣፍዚዛቶ ህልም። ብድሕሪ እታ መዓልቲ ክልተ ሻዕ ካብ ቤት ትምህርቲ ክትወጽእ ረኺብዋ ነይሩ። ካብ ምጥምማት ሓሊፉ ምንም ክገብር ኣይከኣለን። ካበይ ይምጻእ ወነ? ለይቲ ወሲንዎ ዝሓደረ ጸሓይ ክትበርቕ ከላ ልክዕ ከምቲ ጸልማት ውሳንኡ ህልም ይብሎ። ሕዚ ግን ወጊሑ ወንኡ ኣኪቡ ይጓዓዝ ኣሎ። ፈቲክ እየ ምባል ነውሪ ኣለዎ? ከመይ ገይሩ? ንምንታይ? ተፈትኹ ኢላ ትኾሪ ጓል እንተሃልያ ዕብዲት እያ። ንምንታይ ዓቐብ ይኸውን? ክልተ መልሲ ኣለዎ። ወይ ሕራይ ወይ እምቢ። ካብኡ ወጻኢ እንታይ ከይትገብር? ኣይትቐትለንን። ነፍሰይ ኣሕሊፋ በሪ ሲኦል ሴራ ኣይተቃጽለንን። ባዕሉ ንባዕሉ እንዳግረመሉ ክምስ በለ። ገና ተምሃሮ ኣይኣተዉን። ካብ ዘድነኖ ቅንዕ እንተበለ፣ ኣብ ጎኒ እታ ቤት ትምህርቲ ዘላ ድንኳን ስልኪ ክትድውል ረኣያ። ጠጠው ከም ኣመሉ። መዘራረቢ ስልኪ ሒዛ ትዛረብ፣ ነቲ ሓደ ኢዳ ነቲ ናይ ስልኪ ገመድ እንዳጠቕለለት። ሕርር ድብን ኩምትር። ብቓል ክገልጾ ዘይኽእል ስምዒት ተሰምዖ። ቅንኢ። ምስ መን ትዛረብ ኣላ? በለ። ሕዚ እውን ኣየቋረጸትን። እንደገና ክርትም ኢላ ሰሓቐት። የስሕቕ ኣሎ ማለት ድዩ? ኢድየት! በለ። ሰዓታ ጥምት ኣቢላ መዘራረቢ ስልኪ ጥርቅም ኣቢላ ናብ ቤት ትምህርቲ ከይኣተወት ናብ ማእኸል ከም ብሽታቶ ጽርግ። ምንም ከይተረድኦ። መሓውሩ እንዳልዓለ ደድሕሪኣ ተኸተለ። ቅሩብ ኣይከደትን። መኪና መጺኣ ኣብ ጥቓኣ ጠጠው በለት። ማዕጾ ክፍት ኣቢላ ሓደ እግራ ደይባ ቦርስኣ ንውሽጢ ደርበየቶ። በቲ ዝመጻቶ ቁሊሕ እንተበለት ምስ ብርሃነ ዓይኒ ንዓይኒ ተገጣጠሙ። ሰውነቱ ቀጥቀጥ እንዳበለ የማነይቲ ኢዱ ቀስ ኣቢሉ ሓፍ ኣበለላ። ርእሳ ንቕንቕ ኣቢላ ክምስ በለቶ። ናብ መኪና ኣትያ ጽርግ። ዳግማይ ክምስታ ዳግማይ ሓዊ ጸሓረሉ። ብመኪና ምኻዳ ብናይ ቅንኢ ሓዊ ነደደ። ብትኩት ዓጠነ። በይን ገይሩ ክኽተላ፣ ግን ክምስታ ደበሶ። ደልያትናላ፣ ግን ተባጭወለይ ኣላ። ዝብርቕርቕ ዝበለ ስምዒት ናብ ዝኸዶ ከይወሰነ ኣፍዚዙ ጠጠው ኣበሎ። ፍቕሪ ተፈጥሮ ንደቂ ሰባት ካብ ዝሃቦ ሓደ ውህብቶ እዩ። ግን ንምንታይ እቲ ላዕልን ታሕትን ደቂ ሰባት ከም ውህብቶ ተቐበልዎ? ብሓንቲ ቆጸሮ ከመይ ኢለ ሕራይ ክብሎ ኢላ ዶ ትኸውን? ብሓንቲ ቆጸሮ ጓል ኣንስተይቲ ምርካብ ከም ጅግንነት ዝወስድዎ ኣብ ዓለምና ቁጽሪ የብሎምን። ብርሃነ ሎሚ ግን እታ ዝተለመደት ጸሓይ ትህቦ ብርሃን ከብርሃሉ ኣይከኣለን። ከተማ ኣስመራ፣ ህንጻታት ደቂ ሰባት ዘይርከብሉ ናይ በረኻ በዓቲ መሲሎም ተረኣይዎ። ኩሉ ነገር ገዲፉ ገዝኡ ክድቅስ ሓሰበ። ክኾነሉ ኣይከኣለን። ኩሉ ሻዕ በይኑ ኣብ ጽምዋ ክዘውር ደስ ዝብሎ ዝነበረ፣ ሎሚ ግን እዛ ቆልዓ ዝኸደትሉ ጎደና ከም ብሽታቶ ተመላለስ፣ ተመላለስ ዝብል ድሌት ሓደሮ። ሰብ ይጨነቕ ይተሓጎስ፣ እቲ እዋኑ ምሕላፉ ኣይተርፍን እሞ፣ እታ መዓልቲ ጭንቀት ኣብ ልቡ ከቲባ ሓለፈት። ካልኣይቲ መዓልቲ እውን ናፍቖት ሒዛ ተቐልቀለት። ሕማቕ ሕማም ፈውሲ ዘይርከቦ፣ ሰብ ኣጽናዕኒዑ ዘይምልሶ፣ ዝደልዮ እንተዘይረኺቡ ሓኪም ዘይሕክሞ፣ መሃንዲስ ዘይቕይስ፣ ፈላስፋ ዘይምልሶ፣ ቀማሚ ዘይቅምሞ፣ ብናይ ገዛእ ርእሱ ከይዲ ዝኸይድ፣ መላኺ ዘይብሉ፣ ዳኛ ዘይብሉ ፍቕሪ ነይሩ ንብርሃነ ሃይነይነይ ዘብሎ ዘሎ። ምሉእ መዓልቲ ዝገበሮ ኣለሻ ኣንሽምባይ ረኺቡ ከዘራርባ ክሪኣ እውን ኣይከኣለን። ኣብ ከምብሽታቶ ሓንሳእ ስለ ዝረኣያ፣ ጽርግያ ከምብሽታቶ እንተረገጸ ንዓኣ ዝረኸበ ይመስሎ። ብድሕሪቱ መጺኣ ኣንታ ወዲ ትብሎ ይመስሎ። ግን እንኳን ብድሕሪቱ መጺኣ ክሪኣ ዝትንክፎ ሰብ እውን የለን። ብተስፋ ግን ስቕ ኢሉ ይኸውልል። ተስፋ እንተዘይህልውስ ወዲ ሰብ ክነብር